ብቁጠባ ዝደልደለትን ርእሳ ዝኸኣለትን ጓል ኣንስተይቲ ኣብ ምዕባለ ሕብረተሰብን ሃገርን ዘለዋ ተራ ብቐሊሉ ዝጥመት ኣይኮነን። ስለ ዝኾነ ድማ ሃገራዊ ማሕበር ደቂ ኣንስትዮ ኤርትራ ምዕባለ ደቂ ኣንስትዮ ዘበርኹ ዝተፈላለዩ ንጥፈታትን ጎስጓሳትን የካይድ እዩ። ጋዜጠኛ ሃብቶም ፍረዝጊ ንፕሬዚደንት ማሕበር ኣዘራሪቡ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ኣፍራይነትካ ኣብ ዝተፈላለዩ ጽላታት ብምርግጋጽን ብምውሓስን ብቁጠባ ነብስኻ ምኽኣል ወሳኒ ረቋሒ ንምልኣት ዓወት ቃልሲ ንጾታዊ ምዕሩይነት ምዃኑ ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻ ተስፋ ሚካኤል ገሊጻ። ንሓፈሻዊ ንጥፈታት ሃማደኤ ከምኡውን ኣብ ቀረባ ኣዋርሕ ንዝተኻየደ ሃገራዊ ሲምፖዚየምን ውጽኢቱን ብዝምልከት ንኤሪና ኣብ ዝሃበቶ ሓበሬታ ወይዘሮ ተኻ፣ እቲ ሲምፖዚየም ብቐንዱ ንህሉው ኩነታት ደቂ ኣንስትዮ ኤርትራ ኣብ ዝተፈላለዩ ጽላታት ንምድህሳስ በቲ ሓደ፣ ንምዕባሌአንን ምሕላው መሰላተንን ዝዕንቅጹ ተርእዮታት ንምልላይ ድማ በቲ ካልእ ዝሕግዝ ናይ ዘተ መኣዲ ንምፍጣር ምንባሩ ኣብሪሃ። ዘተ እንድሕር ኣልዩ ኩሉ ግዜ ይሄን ምሄን እንድሕር ትብል ኣለኻ ኮንካ፣ ሓሳብ ንሓሳብ እንድሕር ትለዋወጥ ኣለኻ ኮንካ፣ ኣብ ሓደ መኣዲ ኣለኻ ማለት እዩ። ሕጂ ኣብ ሓደ መኣዲ እንተሊኻ ከዓ፣ ኩልኻ እቲ ተሓሳስባኻ ሓደ ኮይኑ፣ ንስራሕ ኣብ ትብገሰሉ ግዜ ከዓ ሓጋዚ ይኸውን ማለት እዩ። ምኽንያቱ፣ ሕቶ ጓል ኣንስተይቲ ናይ መላእ ሕብረተሰብ ሕቶ ስለ ዝኾነ፣ ብፍላይ ከም ሃገር ንሕና ከዓ፣ ምዕሩይ ስታፌ ናይ ጓል ኣንስተይቲ ከነረጋግጾ ንደሊ። ምኽንያቱ ፍትሒ ንምንጋስ ኣብዚ ሃገር እዚኣ ኢና ንቃለስ ዘለና። እዚ ብዘይ ዝኾነ ኣድልዎ ኣብ ክልቲኡ ጾታ፣ ምዕሩይ ዝኾነ ረብሓታት ክህሉ፣ ምዕሩይ ዝኾነ ከዓ ተሳታፍነት ክረጋገጽ ስለ ዘለዎ ነዚ ዝዓለመ እዩ። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዝምስገን ምዃኑ ጠቒሳ ድማ፣ እዚ ምሉእነት ንኽህልዎ ብስፍሓት ክጥመት ከም ዝግባእ፣ ተፈጢሩለን ንዘሎ ናይ ትምህርትን ሞያን ዕድላት ብግቡእ ንኸይጥቀማሉን ብኣፍራይነት ንኸይድርዕኦን ንዝዕንቅጽ ተርእዮታት ምውጋድ ሓባራዊ ጻዕሪ ከም ዘድሊ ብምሕባር፣ ብገለ ትካላት ተወሲዱ ዘሎ ደቂ ኣንስትዮ ውሉዳተን እናተኸታተላ ኣፍራይነተን ዘረጋግጻሉ ባይታ ዘጣጥሕ ተበግሶታት ብዝሰፍሐ ክሰዓብ ጸዊዓ። እቲ ቁጽሪ ሕጂ ብጣዕሚ ገዚፍ ቁጽሪ እዩ ዘሎ። ሕጂ ዳርጋ 43፣ 45፣ 47 መጽእ ኣሎ። ዋላ እዚ ተፈጢሩ ዘሎ ዕድላት ናይ ኮሌጃት እውን ኣዝዩ ኣተባባዒ ዝኾነ ውጽኢት ኣሎ። ሕጂ ግን ብስም ደቂ ኣንስትዮ ጥራይ ዘይኮና ኪኖ የዕሚቕና ክንሪኦ ዝግብኣና ከዓ ኣሎ። ተሳታፍነት ደቂ ኣንስትዮ ብሄራትና እንታይ ይመስል ኣሎ? ኩለን ብሄራትና ማዕረ ዶ ስጉም ኣለዋ? ኩለን ደቂ ኣንስትዮ ድየን ኣብዚ መኣዲ እዚ ተሳትፎአን ዝልዕል ዘሎ? እዚ ከዓ ክረጋገጽ ዘለዎ እዩ። ሕጂ ኣብዚ ሓደ ሓደ ሃጓፋት ይረአ ኣሎ። እዚ ሃጓፋት እዚ ከዓ ምስ ሚኒስትሪ ትምህርቲ ይኹን ምስ ካልኦት ምምሕዳራት ድዩ መሻርኽቲ ድዮም ኩሎም ዝምልከቶም ኣካላት ከዓ ኣቓልቦ ጌርና ነቲ ዕንቅፋት ዝፈጥር ዘሎ ተርእዮታት፣ ቅድሚ ሕጂ ክንቃለስ ጸኒሕና ኢና። ሕጂ እውን ገና ክንቃለስ ኣለና። ለውጢ ከዓ ከነምጽእ ኣለና። እቲ ቁጽሪ ዳታ ጥራይ ስለ ዝረኣና ኣብ ሓደ መደምደምታ ከይንበጽሕ፣ እዚ ኸ እንዳተባህለ ተዘቲሉ ማለት እዩ። ኣፍራይነት ናይ ጓል ኣንስተይቲ ከመይ ይመስል ኣሎ? ምኽንያቱ ፍርቂ ኣካል ሕብረተሰብ እንተ ደኣ ኣፍራይነታ ዘይዓብዩ፣ እቲ ምዕሩይ ንብሎ ዘለና ምዕሪት ሃገር እንደልያ ዘለና እውን ክመጽእ ኣይክእልን እዩ። ምኽንያቱ ዘባል ዝኾነ ክስታያት ንምዕባለ ከምጽእ ስለ ዘይክእል፣ ዋላ ብወገን ደቂ ኣንስትዮ እውን ዝተፈጠረለን ዕድል ከመይ ይጥቀማሉ ኣለዋ ክግምገም ዝግብኦ እዩ። ኤርትራዊት ጓል ኣንስተይቲ ድርብ ቃልሲ ብምክያድ ማዕርነታ ዘረጋገጸት እያ ዝበለት ፕሬዚደንት ሃማደኤ፣ መንእሰያት ደቂ ኣንስትዮ ነዚ ታሪኽ እዚ ተወኪሰን ብሰንኪ ድሑር ኣተሓሳስባ ኣብ ልዕሊ ደቂ ኣንስትዮ ዘውርድ ወጽዓታት ንዝከላኸልን ረብሓታተን ንዝሕሉን ፖሊሲታትን መምርሒታትን መንግስቲ ብዝግባእ ክጥቀማሉ ተላብያ። ኤርትራዊት ጓል ኣንስተይቲ ማዕረ ብጾታን ኣሕዋታን ዋጋ ከፊላ እያ። እቲ ግንባር ባይታ ፈጢርላ፣ ነቲ ባይታ ከዓ ተሳቲፋቶ ኣበርኪታ። ገና ከዓ ተበርክታ ኣላ፣ ዳግመ ህንጻ ሃገር ይኹን ገለ ይኹን። እዚ ሕጂ ዝኾነ ሰብ ክሓኮ ኣይክእልን እዩ። ኣብ ዝኾነ እዋን ከዓ ዋጋ ዕዳጋ ዝኣቱ ኣይኮነን። መትከላዊ ኣረኣእያ እዩ ማለት እዩ። ስለዚ ነዚ መትከላዊ ኣረኣእያታት እዚ ግን ዝጻብኡ፣ ዝጻረሩ ብዙሓት ብየማን ጸጋም ዝመጹ ንሓይልናን ንውዳበናን ከዳኽሙ ዝፍትኑ ዝኾነ ክስታያት ክህሉ ከዓ ባህርያዊ እዩ። ምኽንያቱ ዓለም እዛ ንሪኣ ዘለና ዓለም እያ ማለት እዩ። ተሓላቂ ናትካ መሲሉ ዝቐርብን ንዓኻ ከዓ በቲ ሓደ ደሃሴካ ብዙሕ ተርእዮታት ኣሎ። ብፍላይ ጉዳይ ደቂ ኣንስትዮ ከዓ ኣብ ዋጋ ዕዳጋ ኣውሪዶም ክደናገጽሉ፣ ከጋጊኻ ዝፍትን ብዙሕ ሓሳባት ይመጹ እዮም ማለት እዩ። እዚ ግን ርድኢትና ናይ ብሓቂ ግቡእ ርድኢት እንተሊና ብዝኾነ ክንቅሸሽ ኣይንኽእልን ኢና። ልዕሊ ህዝቢ ኤርትራን መንግስቲ ኤርትራን ግንባርን ኣብ ብዛዕባ ጉዳይ ደቂ ኣንስትዮ ከዓ ተሓላቂ ዝኾን ከዓ ዋላ ሓደ ከም ዘየለ ብግብሪ ዘረጋገጸት ሃገር እያ ማለት እዩ። ፕረዚደንት ሃማደኤ ወይዘሮ ተኻ ተስፋሚካኤል ኣብ መወዳእታ፣ ልዑል ንቕሓት ሕብረተሰብ ኣብ ምርግጋጽ ጾታዊ ማዕርነት ብሓፈሻ፣ ናይ ደቂ ተባዕትዮ ድማ ብፍላይ ኣገዳሲ ምዃኑ ብምግላጽ፣ ምቁራጽ ካብ መኣዲ ትምህርትን መርዓ ትሕቲ ዕድመን ብውህደት ምቅላሱ ኣገዳሲ ከም ዝኾነ ኣስሚራትሉ። ጥሪት ጥዕነአን ተሓልዩ ውሑስን ምእኩትን ምህርቲ ንኽህባ ክታበት ብስሩዕ ይወሃበን እዩ። ኣብ ንኡስ ዞባ ጋላ ነፍሒ ንኣስታት 54,000 ጥሪት ዝወሃብ ዘሎ ክታበት ድማ መቐጸልታ ናቱ እዩ። ንጸብጻብ ናዝሬት በይን፣ ያሲን ሳሌሕ። ኣብ ዞባ ማእከል ንኡስ ዞባ ጋላ ነፍሒ ጥዕና ጥሪት ምውሓስ ብዝወጸ መደብ ኣስታት 54,000 ጥሪት ከም እተኸትባ ኣብቲ ንኡስ ዞባ ሓላፊ ቤት ጽሕፈት ሚኒስትሪ ሕርሻ ኣቶ ሃብተማርያም ኣመናይ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሃብተማርያም፣ ጥሪት ብሓፈሻ ጠለ በጊዕ ድማ ብፍላይ ንተላባዕቲ ሕማማት ምስ ዝቃልዓ ኣብ ሓጺር ግዜ ኣዕናዊ ሳዕቤን ከም ዘኸትል ብምጥቃስ፣ ሚኒስትሪ ሕርሻ ነዚ ብኣግኡ ንምክልኻል ምስ ዝምልከተን ኣካላትን ህዝብን ተወሃሂዱ ነቲ ናይ ክታበት መደብ ብዓወት የሰላስሎ ከም ዘሎ ገሊጹ። እተን እንስሳ እንድሕር ጥዕነን ሓልየን፣ እቲ ህዝቢ ከኣ ጥዕንኡ ይሕሉ ኣሎ። ሕጂ እቲ ቀንዲ እተን እንስሳ ጥዑያት ክኾና እሞ ጥዑይ ሕብረተሰብ ከኣ ክህልወና እዩ። ምስዚ እውን ካሊእ መደባት ክታበት ክካየድ ጸኒሑ እዩ። ብሕጂ እውን ንዕርና ክነካይድ ኢና። ሓረስቶት ሳንቲም ኣይከፍሉን እዮም ነዚ ቫክሲኔሽን ወይ ከኣ ነዚ ክታበት እዚ። ዝኸፍልዎ ዋላ ሓንቲ ሳንቲም የብሎምን። ብነጻ እዩ እቲ ኣገልግሎት። ከም ትሪኦም ዘለኹም ከኣ እቶም ሓረስቶት ዳርጋ መብዛሕትኦም ጽቡቅ ገይሮም እዮም፣ ካብ ለይቲ ንግሆ መጺኦም እዮም ንህለው ድኽትቡ ዘለዉ። ኣብ መጨረሻ ከኣ እቶም ዝተረፉ ገለ ብጸገም ጸገም ተሊ ከኣ ዜርና ክታበት ክንህቦም ኢና ማለት እዩ። ኣብቲ ቤት ጽሕፈት ሓላፊ ሓለዋ እንስሳታት ኣቶ ሙሴ ሓድጉ ብወገኑ፣ እቲ ክታበት ኣብ 32 ንቑጣታት ናይ 17 ምምሕዳራት ከባቢ ክካየድ ምጽንሑ፣ 90 ሚእታዊት ድማ ተዓሚሙ ከም ዘሎ ብምጥቃስ፣ ዝተረፈ ዕማም ንምምላእ ብውህደት ይስራሕ ከም ዘሎ ኣብሪሁ። ሓረስቶት ብግደኦም፣ ጥዕና ጥሪቶም ንምውሓስ ዝካየድ ጻዕሪ ኣብ ዝህብኦ ምህርቲ እውን እወታዊ ጽልዋ ስለ ዘለዎ፣ ዓመታዊ ብፍሉጥ ናይ ግዜ ሰሌዳ ክትግበር ተላብዮም። ኣብ ሕርሻ ዝተመርኮሰ እዩ እዚ ሕብረተሰብና ዝኸይድ። ብኡ ኸኣ ምንጪ እታዊ ኸኣ እዚአን ትርእየን ዘለኺ ጠለ በጊዕ ንብዙሓት ስድራ ቤት ከኣ ንኣሽቶይ ትካል ኮይነን ከኣ ይናብያ ኣለዋ። ነዚ ፈሊጡ ኸኣ ሚኒስትሪ ሕርሻ ከኣ ከይተቓልዓ ናብቲ ሕማም ንጥዕነአን ቀልጢፉ ክቀላጠፍ ከሎ መጺኡ ናብዚ ደሃየን ክፈልጥ ከሎ ኸኣ ብጠይ ቀልዓለም ኣብ ገንዘብ ዝበካ ምኽሪ ዝበካ እንድዩ ነተን ጥሪትና ብዕቱብ ኣብ ጽቡቕ ህይወት ንኽገብራ ዝገበረልና ብዘይ ቀልዓለም ንመንግስትና ይኹን ንሚኒስትሪ ሕርሻ ሙሉእ ምስጋና ነመስግን። ኣብ ወጻኢ ዝነብሩ ዜጋታት ጥርናፊኦም ከም ኮማት ዘሐይልን ንሓድሕዶም ዝላለዩሉን መደባት በብግዜኡ ይውድቡ እዮም። መበል 11 በጺሑ ዘሎ ፌስቲቫል ስፖርት ኤርትራውያን ነበርቲ ጀርመናዊት ከተማ ካይዘርስላውተርን ናይዚ መርኣያ እዩ። ብመንገዲ መርበብ ሓበሬታ ሻባይት ንዝመጸ ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረዝግሄር ከቕርቦ እዩ። መበል 11 ፌስቲቫል ስፖርት ኤርትራውያን ነበርቲ ካይዘርስላውተርን ጀርመን ብ9 መስከረም ብውዕዉዕ መንፈስ ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብዚ ዝኽሪ መበል 56 ዓመት ምጅማር ብረታዊ ቃልሲ ህዝቢ ኤርትራ ምኽንያት ብምግባር ዝተወደበ ዓመታዊ ፌስቲቫል፣ ኣብ ዝተፈላለያ ሃገራት ኤውሮጳ ብዝነብሩ ኤርትራውያን ዝቖማ ናይ ዓበይቲ መንእሰያትን ቆልዑን ጋንታታት ኩዕሶ እግሪ ተሳቲፈን። ዕላማ እዚ ፌስቲቫል ዜጋታት ዝራኸብሉን ሓድነቶም ዘደልድልሉን መንገድታት ንምስፋሕ፣ ከምኡውን ኣብ መንጎ ዝተፈላለያ ማሕበረ ኮማት ቅዱስ ስፖርታዊ ናይ ውድድር መንፈስ ምኹስኳስ ምዃኑ እቲ ዝበጽሓና ሓበሬታ ብተወሳኺ ኣብሪሁ። ኣብዚ ኣጋጣሚ ንዕዉታት ጋንታታት ወናጩ ነቲ መደብ ንምዕዋት ሓያል ጻዕሪ ንዝገበሩ ማሕበራትን ውልቀ ሰባትን ድማ ወረቐት ምስክር ተዋሂቡ። ብዘይካዚ እቶም ዜጋታት ብምኽንያት መበል 56 ዓመት ዝኽሪ ምጅማር ብረታዊ ቃልሲ ህዝቢ ኤርትራ ኣብ ዘካየድዎ ጽምብል፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል፣ ባሕቲ መስከረም ህዝቢ ኤርትራ ብሰላማዊ መንገዲ ንዝተነፍጎ መሰሉ ብቕልጽሙ ክውን ንምግባር ንበረኻ ዝወፈረላን ብረታዊ ተጋድሎ ዝኣወጀላን ታሪኻዊት ዕለት ምዃና ጠቒሱ፣ እዚ ተባዕ ውሳነ ዝወሰደ ህዝቢ ኣብ መደባት ልምዓት ሃገር እውን ብትብዓቱን ተወፋይነቱን ዓበይቲ መደባት የሰላስል ከም ዘሎ ገሊጹ። ብኻልእ ወገን ብኤርትራ EPLF ህግደፍ ቪዥን ሩም ዝፍለጡ ኣብ ወጻኢ ዝነብሩ ጉጅለታት ፓልቶክ ንደቂ ስውኣት 4,300 ዶላር ወፍዮም። እዞም ኣብ ሕቡራት መንግስታት ኣሜሪካ፣ ካናዳ፣ ኤውሮጳን እስራኤልን ዝነብሩ ሃገራውያን ዜጋታት ነቲ ገንዘብ ብምኽንያት 20 ሰነ መዓልቲ ሰማእታት ኤርትራ ብዘካየድዎ ንጥፈታት ከም ዘዋህለልዎ ብምጥቃስ ኣብ መጻኢ ብዝለዓለ ከም ዝቕጽልዎ ኣረጋጊጾም። ኣብ ኢንስቲትዩት ቴክኖሎጂ ኤርትራ ሓላፊ ፋይናንስ ገዲም ተጋዳላይ ኣማኑኤል ጸጋይ ሃብተማርያም ሎሚ 14 መስከረም ኣብ መበል 66 ዓመት ዕድሚኡ ብሃንደበታዊ ሕማም ተሰዊኡ። ኣብ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ኣማኑኤል ካብ ዝተሰለፈሉ ክሳብ ዕለተ መስዋእቱ ኣብ ዝተፈላለየ ክፍልታት ውድብን መንግስትን ብዝተፈላለየ ጽፍሕታት ሓላፍነት ዘገልገለ ሓርበኛ እዩ። ገዲም ተጋዳላይ ኣማኑኤል ጸጋይ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 15 መስከረም ልክዕ ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ክፍጸም እዩ። ኢንስቲትዩት ቴክኖሎጂ ኤርትራ ብመስዋእቲ ገዲም ተጋዳላይ ኣማኑኤል ጸጋይ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝናልኩም ክንምለስ ኢና። ምሳና ጽንሑ። ኣብ ዞባ ምዕራብ ኣፍሪቃ ቦኮ ሓራም ብሰንኪ ዝፈጠሮ ጸጥታዊ ዘይምርግጋእ ብውሕዱ 17 ሚልዮን ሰባት ብኣሉታ ተጸልዮም ምህላዎም ጸብጻባት ውድብ ሕቡራት ሃገራት ኣመልኪቶም። ዝበዝሑ ካብቶም ግዳያት ዜጋታት ናይጄርያ ምዃኖም ዝሓበሩ እቶም ጸብጻባት፣ እቲ ኩነታት እናዓረገ ይመጽእ ብምህላዉ እቲ ቁጽሪ ክውስኽ ከም ዝኽእል ኣሚቶም። በዚ ጸጥታዊ ስግኣት ቁጽሪ ናይቶም ንናይጄርያን ኒጀርን ኣብ ዘዳውቡ ከባቢታት ናብ ዝተደኮነ መዓስከራት ዝውሕዙ ስደተኛታት ኣብ 2017 ብዕጽፊ ከም ዝወሰኸ ተፈሊጡ። ናይጄርያ፣ ካሜሩን፣ ጫድን ኒጀርን ነቲ ዕጡቕ ጉጅለ ንምድምሳስ ሓበራዊ ወተሃደራዊ ስርሒት የካይዳ ምህላወን ዝፍለጥ ኮይኑ፣ ቦኮ ሓራም ናይ መልሰ ግብሪ ስጉምትታት የሐይል ከም ዘሎ ናይ ቀረባ ተዓዘብቲ ይገልጹ። እዚ ከምዚ ኢሉ እንከሎ፣ ተመዛበልትን ስደተኛታትን ብሕጽረት መሰረታውያን ጠለባት ህይወት ተጸጊሞም ስለ ዘለዉ፣ ህጹጽ ሓገዝ እንተዘይተገይሩ፣ ሰብኣዊ ቅልውላው ከይስዕብ ውድብ ሕቡራት ሃገራት ስግኣቱ ገሊጹ ኣሎ። ሻድሻይ ዙርያ ዝርርብ ሰላም ሶርያ ብ14 መስከረም ኣብ ካዛኽስታናዊት ከተማ ኣስታና ተኸፊቱ። ኣብዚ ብኣላይነት ሩስያ፣ ቱርክን ኢራንን ዝካየድ ዘሎ ዝርርብ ወከልቲ መንግስቲ ሶርያን ተቃወምቱን ይሳተፉ ከም ዘለዉ ማዕከናት ዜና ኣቃሊሐን። ቀንዲ ዕላማ ናይዚ ንክልተ መዓልቲ ዝቕጽል ሓድሽ ዘተ ሰላም ኣብ ሶርያ ካብ ውግእ ነጻ ዝኾኑ ተወሰኽቲ ዞባታት ንምምስራት ከም ዝኾነ እዩ ዝግለጽ ዘሎ። ኣብ ከተማ ኣስታና ኣብ ዝተኻየደ ሓምሻይ ዙርያ ዝርርብ ሰላም ኣብ ሶርያ ካብ ውግእ ነጻ ዝኾኑ ሰለስተ ዞባታት ንምምስራት ዘኽእል ስምምዕ ከም ዝተበጽሐ ጸብጻባት የመልክቱ። ይኹን እምበር ኣብ ዝተኻየዱ ዝርርባት ቀጥታዊ ርክብ መንግስትን ተቃወምትን ክትግበር ከም ዘይተኻእለ እዩ ዝግለጽ። ሩስያን ሊባኖስን ብ13 መስከረም ዝምድነአን ንምምዕባል ዘኽእል ስምምዓት ከም ዝኸተማ ተቓሊሑ። እቲ ስምምዓት ፕሬዚደንት ሩስያ ቭላድሚር ፑቲንን ቀዳማይ ሚኒስተር ሊባኖስ ሳዕድ ኣል ሓሪርን ኣብ ሩስያዊት ከተማ ሶቺ ኣብ ዘካየድዎ ርክብ እዩ ተበጺሑ። ብመሰረት እቲ ዝተበጽሐ ስምምዕ ክልቲአን ሃገራት ኣብ መዳይ ቁጠባ፣ ጸጥታን ካልእን ብሓባር ክሰርሓ ምዃነን ተፈሊጡ። እዚ ከምዚ ኢሉ እንከሎ፣ ሩስያን ሊባኖስን ቅልውላው ዞባ ማእከላይ ምብራቕ ብሰላም ንምዕራፍ ከም ዝጽዕራ ኣብቲ ኣጋጣሚ ሓቢረን። ቀዳማይ ሚኒስተር ሩስያ ዲሜትሪ ሜድመረቭ ብ12 መስከረም ምስ ቀዳማይ ሚኒስተር ኣል ሓሪሪ ተራኺቡ ኣብ ክልተኣዊ ዝምድናታት ዘተኮረ ዘተ ከም ዘካየደ ዝፍለጥ እዩ። ኣብ ጃፓን ኣብ ምውሓስ ጸጥታ ማያዊ መስመራት ዘተኮረ ናይ ፈለማ ኣህጉራዊ ዋዕላ ይካየድ ኣሎ። ኣብዚ ብ14 መስከረም ኣብ ከተማ ቶክዮ ዝካየድ ዘሎ ንሳልስቲ ዝቕጽልን ዋዕላ ኣሜሪካ፣ ቻይናን ካልኦትን ዝርከበን ብውሕዱ 40 ሃገራትን ብርክት ዝበላ ውድባትን ይሳተፋ ከም ዘለዋ ተገሊጹ። ቀንዲ ዕላማ ናይዚ ዋዕላ ኣብ ገማግም ማያት ንዝካየድ ቀርሰና፣ ዘይሕጋዊ ምስግጋር ደቂ ሰብ፣ ብከላን ካልእን ንምግታእ ምዃኑ ተፈሊጡ። ተሳተፍቲ ናይዚ ብዓይነቱ ናይ ፈለማ ዝኾነ ዋዕላ ኣብ ማያዊ ጸጥታ ዘተኮረ ሓበራዊ ስምምዕ ክኽትማ ትጽቢት ይግበር። ብደረጃ ዓለም ጸጥታዊ ስግኣት ገማግም ማያዊ ኣካላት እናዓረገ ይመጽእ ከም ዘሎ ጸብጻባት የመልክቱ።